سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅለኹ ናይ ለማዓንቲ መደበይ ዘልዕሎ ንብዙሓት ደቂ ተባዕትዮ ካብ ደቂ ኣንስትዮ ንኽትርሕቑ ዝገብረኩም ዘሎ ፍርሕታት ኣለዉ ደቂ ተባዕትዮ ካብዚ መደብ እዚ ተማሂርኩም ፍርሕኹም ንኽቕንስ ደቂ ኣንስትዮ ድማ ትከታተልኦ እንተሃሊኽን ነዚ ናይ ደቂ ተባዕትዮ ፀገም ንኽትርዳእሎም ክትፈልጥ ኣለክን እስካብ ናይ መደበይ ፍጻመ ሓቢርኩም ንፅንሑ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀመርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ እቲ ቀዳማይ ካብ ደቂ ኣንስትዮ ዘርሕቐኩም ዘሎ ትብዓት ምስኣን እዩ ትብዕ ዝበልኩ ድየ ዋላስ ኣይኮንኩን ደቂ ኣንስትዮ ብኣይ ይሰሓባዶ ዋላስ ኣይሰሓባን ሓደ ግዜ ተፃዋቲ ወዲ ይፈትዋ ሓደ ግዜ ድማ ዘረባ ዘይዛረብ ሱቕ ዝብል ወዲ ይፈትዋ እየን እሞ ኣነኸ እንታይ ዓይነት ፀባይ ሒዘ ክቐርብ ትርሕቐኒ ዶ ትኸውን እዚ ጠባዬ ትፀልኦ ዶ ይኸውን ንመን ክመስል እንታይ ዓይነት ዕላል ክዕልላ እንዳበልኩም እዚ ኩሉ ነገር የጨንቐኩም እዩ ኮይኑ ግና ክመኽረኩም ዝደሊ ንነብስኹም ንኽትመስሉ እዩ ካብ ጠባይኩም ዘይትፈትውዎ እንተሃልዩ ከተማሕሽዎ ትኽእሉ ኢኹም ኩሉ ሻዕ ምንባብ ካብ ዝተፈላለዩ ሰባት ጽቡቕ ጠባይ ምውሳድ ብሉጽ መንገዲ እዩ ኣብዚሖም ዝጭነቑ ደቂ ተባዕትዮ በይኖም ይተርፉ እዮም ናብ ዘየድሊ ወልፍ እውን ይኣትዉ እዮም እዚ ጌጋ እዩ ንዓርስኹም መሲልኩም ንነብስኹም መሲልኩም ጥራሕ ደቂ ኣንስትዮ ክትቀርቡ ምሙካር ክትጅምሩ ኣለኩም ፈለማ ንመንነትካ ክትፈትውን ክትቅበሎን ኣለካ ካብ ሰባት ጽቡቕ ጠባያት ኮፒ ምግባር ነውሪ ይኮነን እሞ ኮፒ ግበር ሕማቕ ትብሎ ጠባይካ ኣማሕሾ ነዚ ኩሉ ምስ ገበርካ ትብዒልካ ቅረበን ኣብ መበል ካልኣይ ንሪኦ ካብ ደቂ ኣንስትዮ ዘርሕቐኩም ዘሎ ድማ ቅርፂ ሰውነትኩም እዩ ብጣዕሚ ረጉደ ኢሎም ዝሓስቡ ብጣዕሚ ቀጢን እየ ኢሎም ዝሓስቡ ከምኡውን ዝጭነቑ ደቂ ተባዕትዮ ናብ ደቂ ኣንስትዮ ንምቕራብ ይፈርሑ እዮም ኮይኑ ግና ምጭናቕ ምሕሳብ ዘይኮነስ ቅርፂ ሰውነትኩም ንምምሕያሽ ክትምኩሩ ኣለኩም ቅርፂ ሰውነትካ ምምሕያሽ ብጣዕሚ ቀሊል እዩ ምክንያቱ እንታይ እዩ ካብ ነብስኻ ትፀልኦ ተሓፍረሉ እንተሃሊካ ፍትሕ ኢልካ ናፃ ኮይንካ ክትዕልላ ኣይትኽእልን ምክንያቱ እንታይ እዩ ትጭነቕ ትስከፍ ተሓፍረሉ ስለ ዝኾነ ደቂ ኣንስትዮ ድማ ነዚ ነገር እዚ ብደንቢ የስተውዕልኦ እየን ትጭነቕ ትፈርሕ ትሻቐል እንተኮይንካ ኣይቐርባኻን ፍትሕ ኢላ ክትዕልለካ ስለ ዘይገብራ ቅርፂ ሰውነትካ ዘይክኸውን ይኽእል እዩ ዘርሕቓ ዘሎ ናትካ ስክፍታ ፍርሕን ሻቕሎትን እምበር ስለ ዝኾነ ዓርሲ እምነት ፈለማ ዘለካ ነገር ኣሚንካ ምቕባል ይጥይቕ እዩ ዘለና ነገር ኣክሴፕት ክንገብር ኣለና ብኮንፊደንስ ክንዕልልን ክንቀርበን ንኽእል ኢና እሞ ንሕና ዝሓፈርናሉ ዝተሰከፍናሉ ካሊእ ሰብ ክፈትወልና ኣይኽእልን ስለ ዝኾነ ክትገብርዎ ዘለኩም ቅርፂ ሰውነትኩም ዘሰክፈኩም ዘሻቕለኩም እንተኮይኑ ንምልዋጡ ቀሊል ስለ ዝኾነ ንምልዋጥ ሞኪርኩም ናብ ደቂ ኣንስትዮ ቀረቡ እንዳተሰከፍኩም እንዳተሻቐልኩም ናብ ደቂ ኣንስትዮ እንተቐሪብኩም ናፃ ኮይንኩም ክትዕልሉ ስለ ዘይትኽእሉ ገዲፈናኹም ይኸዳ እየን ኣብ መበል ሳልሳይ ንሪኦ ካብ ደቂ ኣንስትዮ ዘርሕቐኩም ዘሎ ድማ ገንዘብ እዩ እኹል ገንዘብ የብሉን ኢላ ትርሕቐኒ ዶ ትኸውን ተደልዮ ነገር ክገብርላ ይኽእል ዶ ይኸውን ንኸይድ ናብ ትብለኒ ቦታታት ከ ክወስዳ ዶ ይኽእል ዝብሉ ነገራት ንብዙሓት ደቂ ተባዕትዮ የሻቕሉ እዮም ኮይኑ ግና በዚ ካብ ትጭነቕ ፈለማ ንኽትልወጡ ምፅዓር እቲ ቀዳማይ ምርጫ እዩ እንተዘይኮይኑ ግና ንፍቕሪ ሓሲብካያ ትቐርባ ጓል ኣንስተይቲ ዘለካ ኣሚና ክትቅበል ትኽእል ካብ ዓቕምኻን ላዕሊ ክትገብረላ ዘይተጨነቐካ ገንዘብ ደልያ ትመፅእ ክትኮን የብላን ስለ ዝኾነ ብናይ ገንዘብ ጭንቂ ክሕዘካ የብሉን ገንዘብ የብለይን እሞ ደቂ ኣንስትዮ ክቐርብ ኣይክእልን ኢልካ ክትሓስብ የብልካን ንፍቕሪ ትቐርባ ጓል ኣንስተይቲ ፍቕርኻ እምበር ገንዘብካ ከፅንሓ ስለ ዘይብሉ ኣብ መበል ራብዓይ ንሪኦ ካብ ደቂ ኣንስትዮ ዘርሕቐኩም ዘሎ ምክንያት ድማ ሙድ ስዊንግ ወይ ድማ ናይ ስምዒት ምልዋጥ ዘለኩም እዩ ሃንደበት እንዳስሓቅኩም እንዳተጫወትኩም ፀኒሕኩም ስምዒትኩም ካብ ናብ ቀልጢፉ ዝለዋወጠኩም ደቂ ተባዕትዮ እዚ ካብ ዝሓለፈ ሂወትኩም ዘጋጥመኩም ተጓንፎታት ዝመፅእ እዩ እነዚ ጠባይ ድማ ምስ ብዙሓት ሰባት ብምቕራብ ግዘ ብምሕላፍ ዓርሲ
እምነትኩም ቢውልድ ብምግባር ክተጥፍእዎ ትኽእሉ ኢኹም። ስለዝኾነ ናይ ስምዒት ምልውዋጥ ኣለኒ እሞ ምሳይ ክትጸንሕ ኣይክትደልን እሞ እንታይ ኢለ ክቐርባ ኢልካ ስግኣት ከኣትውካ የብሉን። ፈለማ ነዚ ናይ ስምዒት ምልውዋጥ ወይ ድማ ሙድ ስዊንግ ንብሎ በተን ቅድም ኢለ ዝሓበርክዎን ክተጥፍእዎ ስለትኽእሉ ካብ ደቂ ኣንስትዮ ከርሕቐኩም የብሉን። ኣብ መበል ሓምሻይ ንሪኦ ካብ ደቂ ኣንስትዮ ዘርሕቐኩም ምኽንያት ድማ ብናይ እመትልኹም ሳይዝ ስለትሻቐሉ እዩ። እዚ ናይ ብዙሓት ደቂ ተባዕትዮ ዝተጋገየ ጭንቀት እዩ። ንኢሱ ዶ ትብለኒ ዋላስ ገዚፉ የሕማደ ይኾን ኢሎም ዝጭነቑ ብዙሓት ደቂ ተባዕትዮ ኣለዉ። እዚ ፈፂሙ ከጭነቐኩም የብሉን። ንንእሽተይ መትሎ ዝኸውን ናይ ጾታዊ ርክብ ናይ ፖዚሽን ዓይነታት ኣለዉ። ብቐሊሉ ብሓፂር መትሎኹም እውን ናብ ናይ ጾታዊ ርክብ ናይ ዕግበት ፀግዒ ንኽተብፅሕወን ዝሕግዝ ናይ ፖዚሽን ዓይነታት እዮም። ስለዝኾነ ናይ መትሎኹም ሳይዝ ፈፂሙ ከሻቕለኩም ኣይግባእን። ንገዚፍ መትሎ ዝኸውን እውን ተመሳሳሊ ዓይነት ፖዚሽናት ኣለዉ። ኣብ መበል ሻድሻይን ናይ መወዳእታን ንሪኦ ካብ ደቂ ኣንስትዮ ዘርሕቐኩም ፀገም ድማ ሓፂር ወዲ እየ ዝብል ሓሳብ እዩ። ኣብዝሓ ደቂ ኣንስትዮ ገዚፍ ወዲ ነዊሕ ወዲ ንፈቱ ኢና ክብላ ንሰምዕ ኢና። ብተወሳኺ እውን ኣብ ቲቪ ከምኡውን ኣብ ዝተፈላለዩ ማሕበራዊ ሚድያታት ንሪኦም ሞዴላት ገዘፍትን ነዋሕትን ስለዝኾኑ ናይ ጽባቐ ናይ ወድነት መዐቀኒ ጌርና ንሓስቦም ኢና። እዚ ግና ጌጋ እዩ። ነዚ ኢሜጅ ዘቐረጹልና ሰባት ዘፋልጥዎ ክዳኖም ወይ ድማ ዘፋልጥዎ ዝተፈላለዩ ምህርቶም ዝበለጸ ንኽምረጸሎም ኢሎም ዝመረጽዎም ሰባት እዮም። ኮይኑ ግና ናይ ወዲ መዐቀኒ ኣይኮኑን። ንነብስኹም ፍተውዎ፣ ንዓርስኹም ተቐበልዎ። ዓርሰ እምነት ይሃለኹም። ነዚ እንተጌርኩም ዝኾነት ትኹን ጓል ኣንስተይቲ ተፈትወኩም እያ። ኮይኑ ግና ተሓፍሩ፣ ትሻቐሉ፣ ትስከፉ እንተኾንኩም ክንደየናይ ጽቡቓት እንተኾንኩም ሽሕ ግዘ ፈላጣት ዋላ እንተኾንኩም በይንኹም ክትተርፉ ኢኹም። ምኽንያቱ እንታይ እዩ? ዓርሰ እምነት ዘይብሉ ንነብሱ ዘየኽብር ወዲ ማንም ጓል ኣንስተይቲ ማንም ሰብ ክቐርቦ ስለ ዘይደሊ ስለዝኾነ ሓፀርቲ ኹኑ ነዋሕቲ፣ ረጎልቲ ኹኑ ቀጠንቲ መንነትኩም እምበር ሰውነትኩም ኣይኮነን ብሰብ ከፍትወኩም ከኽብረኩም ዝኽእል። ስለዝኾነ ክትስከፍሉ ኣይግባእን። ዋላ እንዳትስከፍኩም እንተቐረብኩመን እውን ገዲፈናኹም ይኸዳየን። ምኽንያቱ ድማ ከም ተቐድም ኢለ ዝሓበርክዎ ስክፍታኻ ሻቕሎትካ ናፃ ኮይና ምሳኻ ንኸይትዕልል ክገብራ ስለ ዝኽእል ገዲፋትካ ትኸይድ እያ። ክነጠቓልሉ እንተለና በዚኦምን ብዝተፈላለዩ ምኽንያታትን ካብ ደቂ ኣንስትዮ ክትርሕቑ ካብ ፍቕርን ሓዳርን ክትርሕቑ የብልኩምን። ንኹሎም ፀገማት ዝኸውን ብዙሓት መፍትሕታት ስለ ዘለው ካብ ኩሉ ነገር ንላዕሊ ናፃን ግልፅን ኮይንኩም ፀገማትኩም ሼር ምግባር ብሉፅ መፍትሒ እዩ። ደቂ ኣንስትዮ እውን ካብዚ መደብ ክትመሃራሉ ዘለክን እንታይ እዩ? ብዙሓት ደቂ ተባዕትዮ ብብዙሓት ዘይረብሑን ዘየጭንቁን ክመሓየሹ ብዝኽእሉ ነገራት ይስከፉ ከም ዘለውን ክትፈልጣ ኣለክን። ዕሊልኩም ተመያይጥኩም ክትልውጥዎም ብትኽእሉ ነገራት ደቂ ተባዕትዮ ከም ዝጭነቑ ክትፈልጣ ኣለክን። ብፍላይ ዝቐረበክ ወዲ ክጭነቕ፣ ክሻቐል፣ ክስከፍ ትርእዮ እንተኮንኪ ናፃ ግልፂ ኮንኪ ንሱ እውን ናፃ ግልፂ ንክኾነልኪ ብምግባር ዕሊልኩም ተመያይጥኩም ሼር ጌርኩም ብሓባር ፀገማትኩም ብምፍታሕ ንነዊሕ ግዜ ክጸንሕ ዝኽእል ሰላማዊ ፍቕርን ሓዳርን ክትምስርቱ ትኽእሉ ኢኹም። ፍቑራት ፀገማቶም ዝመያየጡን ዘዕልሉን እንተኮይኖም ኣብ መንጎኦም ዝህልው ምቅርራብ ስጡም እዩ ዝኸውን። ስለዝኾነ ተመያየጡ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያርኔለይ